عزو سلام تانا تقبلوا كل كرنات عالم تركبوا تخطاتلتنا أبالات نستدرابيت قلم قوانقوا زخونكم تعذبتنا انبار لومور كم تلمود نايلوم تخرج سحابت زينا الحزنا قريبنا لكم لنا نابت فلام زينا كنبل فيدريشن كعشة أجري إثيوبيا أبشو ودن زطفوا من سيات نهاجر وتكان تعيو كلن كبير حبيرو فيدريشن كعشة أجري إثيوبيا أبشو ودن أبزكاي العالم لها ودر جوتيا كاب دحرم ستافهم عسرا زخونو تحت عسرا عمد علمي ومن سيات نتصاوتن كلتا عليتهم من نهايم كم ستفا استزرق زينا دحرم مسفحو نتو قداي بوقع ملاش يقول እቲ ፌደሬሽን መግለጽ እዩ ቶም ስጠፉ መንስያት አባላት ሀገራዊት ጋንታ ኢትዮጵያ አይኮኑን ክብል ኣነጺሩ ከም ገለጹ እቶም ጋንታታት ናብ ጎቲያ ካብ ዝኸዱ ብውልቀን ብናይ ክለባት ምድላውን ዝተሳተፉ እምበር ብፌደሬሽን ተመሪጾም ወይ ድማ ንሃገር ዝውክሉ ልኡኻት ኣይኮኑን ክብል ኣነጺሩ ጎቲያ ካብ ኣብ ከተማ ጎተንበርግ ሽወደን ዓመታዊ ዝካየድ ናይ መንስያት ኩዕሶ እግሪ ውድድር እዩ ኣብ 1975 ካብ ዝተጀመረ ጀሚሩ ካብ 80 ንላዕሊ ዝኾነ ሃገራትን ኣሽሓት ጋንታታትን ይሳተፋሉ ኣለዋ ስለዚ ድማ ኣብ ዓለም ካብ ዝዓበዩ ናይ መንስያት ኩዕሶ እግሪ ውድድራት ሓደ ኮይኑ ይቁጸር أتنسوا هذا مجلس أهم حبر مرة خبيثات تصاوت هاجر وتجانتا إثيوبيا أبشوا لن تأفي أمزبل زينا دحر مزرق حسوا هذا جبر مرسيو بحاجة ومداي فدرشين نتم منسيات أيو كلهم كبل مجلسوا ناي تحت النت دوبن من الصارز علم مغنير ما لتم تصاوت بهاجر ولوخ زي كونه كاب كونو كتاو حلفنات فدرشين كود كم زي كده زح بريو يدخلون بال تقولي كاب حاجة ومداي حلفونا مثل هاجر سبورت زميل كتقولي كوين يرى مغنياتو تم منسيات كاب إثيوبيا زمسوا تصاوت بمغنم عوض هاجر زفتر كم زعينة فتامتات أبسم هاجر زلوا تصعنوا قليل يكونن أب عالم لخاونا منسيات وددر قالت ساتفتي دحر مودا وددر أفتح هاجر بمترف عقبة محتاط ويد ما بزي فقد مدفع حد شيء يكونن إذن إذا قبل هاجراتكم ونزل أخ هاجرات بترجع كبير فتنا كوين يقرب أتوم منسيات بوقع عقبة أنت حتيتهم قدام بحق شو ودان كمر مريم أنت زي كوين جن بوليس سدت نيات زميل كوت التكالات نتو قدام كتاتلوهم كسب حجين فيدريشن كويس أجري إثيوبيا زرقا جزء نجار حدا نجار تراي أتوم صف منسيات نهاجرات كانت إثيوبيا زو كل تسعة أيكون زميل مرجس يسلم ليبيا زي سرع سدة نمقطار تهرير سقم توسيدا لعلميتن 10 شوعة شح سدة نياتات مسقاقا وانتها حبيرو سمز مبراق ليبيا أب زي سرع سدة مسقار ركسواتن أنصار زكاية زلو وفري 210 شوعة شحن 350 زي حقان سدة نياتات كابتها غير كم سقاقو قالي صوم اتي سقمتي ليبيا نتي أبزوا سمين أفريكان ما كلاي بحرن استبازح زي سرع سدة نمقطار بزيادة قراص بوليسي كم زختل زرئيو بمسألة تزوات حبريتها توم سسقاقو سوات كاب سفل على هاجرات أفريكان إيسيان زموت يوم بتوسخي لعلميت شح زيقات السودان بفقادهم ناب هاجرهم من سمم كم سمزغو دما تغليصو እዚ ድማ ኣብ ሱዳን ብሰንኪ ቀጻሊ ግጭት ዝፈጠሮ ሰብኣዊ ቅልውላው ኣብ ጉዳይ ስደት ዘሎ ተጽዕኖ ዘንጸባርቕ እዩ ኣብ ቤንጋዚ ዝመደበሩ ሰበስልጣን ነቶም ብወለንቶም ናብ ሃገሮም ክመለሱ ዝወሰኑ ሱዳናውያን ብሰብኣዊ በረራታት ናብ ሃገሮም የጉዕዙ ከም ዘለዉ ገሊጾም እዚ መደብ ብምትሕባር ምስ ሃገራዊ ትካላት ይካየድ ከም ዘለዉ ተፈሊጡ ዘሎ بتماثيل مبرقة وليبيا نزي حقة وسدة نمكل خال ترير سقومتات أتعتها يلا إذا ما حلوة دوبات محيال حقتات منبري ووصانيات بتصنع متكبر مثل هاجرات وكالات زيادة متحباركم ونمسجروا بتهاجرات موهرين يتقلل سبسلطان كم زولو إذا سقومتين نمربات مسجر دك سبات نمدخام دوبات هاجرات نمحاسن زعلميو ليبيا بسنكي كاكوتاشن 10 حدن جميرو زولو بوليتيكا مفنجال زي رغو صطاو كونتاتن كافريكا نا اوروبا زغبر زي سرع سدت كاب زعبي مسمرات حنت خوينا تركب بفلاي ماخلاي بحرس كايل زي حقاوي مسجر دك سبات عشان سبات هيوتهم نحدغا قالعو غير وميو بركز بلا هاجرات اوروبا ليبيا دوباتا كتقواصر زولو ترى اقداس مخانو يገልጻ በተሓደ ወገን ዘይ ስሩዕ ስደት ንምቁጻር ዝውሰድ ስጉምቲ ይድግፋ በኻሊ ወገን ድማ ሰብኣዊ መሰላት ስደኛታት ክሕለው ኩሉ ምምላስ ብወለንታውን ብዓለም ለኻብ ሕግታት መሰረት ክካየድን ዝጽዋዓ ኣብ ሊብያ ዘሎ ፖለቲካዊ ፍንጫል ገና ይተፈትሐን እታ ሃገር ኣብ መንጎ ትሪፖሊን ቤንጋዚን ዝርከቡ ተቐናቐንቲ ምሕዳራት ተኸፋፊላ ትርከብ ብሕብራት ሃገራት ዝምራሕ ጻዕርታት ንፖለቲካዊ ፍታሕ ንሃገራዊ ምርጫ ንምስላጥን ይቕጽል ኣሎ ብዙሓት ተዓዘብቲ ከም ዝብልዎ ዘላቕን ፖለቲካዊ ርጋት እንተዘይተፈጢሩ ጉዳይ ዘይስሩዕ ስደት ብምሉእ ክፍታሕ ኣጸጋሚ ምዃኖም ዝሕብሩ نيمار كاب هاجراويت غانتا برازيل مسنباتو بوغي عفليتو كاب زعبي كوخبت خوش اغر عالم حدا زخونه برازيلاوات كاي نيمار دا سالفيا كاب هاجراويت غانتا خوش اغر برازيل بوغي كم سنه بتافليتو ازو سنه زين حدا كاب زنوحن استعوتن زمانات ناي برازيل خوش اغر موداتا زب تاريخاو سغمت تبايل يرى نيمار ابتزهابو مغلط اتمس هاجراويت غانتا برازيل زنبره نغعزو تزازيملو نهاجر يمصوات تزعبي كبرينيرو حجيغن اغزي مسنبات بصيحلو كبل غليصو از مغلطي كوانጭ عالم كتشن دحرم كياد زلو وان بمخانو نيمار ابتو وددر بسنك ترغاغام مسبرتن وحد عدلا تسلافنتن كمت زدله اسواصو كبركታይ ካለን እዚ موسادت وسانه ተጽዕኖ ከም ዝነበረ ይግለጽ نيمار كاب كتشن 10 سنوات حيزون برازيل وكيلو اب 130 قطمات تسلفيو 80 شوطات امزغيبو 59 ناشو تقربون غيريو بزي مداي اب تاريخ برازيل كاب زعبي ياتقعت حدا خوينو دما يذكر نيمار كاب نسنتو كم تتكا بيلي تراي نيرو نبرازيل اب كتشن 10 سنه وانچا كونفدريشن كتلعل اقداس ترا تصاويتو اب كتشن 16 اولمبيك ريو دما نبرازيل ناي فلما ورق ميداليه كوعس اغرام تيلايو يخون بر ترغاغام مسبرتي اب عبيت ودرات زغاطمو فتناتات برازيل كا وانچا عالم زي معواتان اب سمو ازرارب غير وصينيو مسن
ስንባት ኔይማር ብራዚል ናብ ሓደሽ ወለዶ ተጻዋት ክትሰጋገር ከም ትግደድ ድማ የመልክት ከም ቪኒሲየስ ጁኒየር ሮድሪጎ ኤንድሪክን ካልኦት መንእስያትን ኣብ ዝመጽእ ዓመታት ናብ መሪሕነትን ሓላፍነትን ክወስዱ ትጽቢት ድማ ይግበረሎም ምስ ስንባት ኔይማር ኣብ ሃገራዊት ጋንታ ብራዚል ሓደ ተጻዋታይ ጥራይ ምውጻእ ዘይኮነስ ሓደ ምዕራፍ ታሪክ ኩዕሶ እግሪ ምዕጻው እዩ ኣብ ሜዳ ዘርኣዮ ብልሓት ፈጠራን ናይ ጸወታ ምልክቱን ንዘለኣለም ኣብ ታሪክ ኩዕሶ እግሪ ክተርፍ እዩ ብራዚል ድማ ድሕሪ ዘመን ኔይማር ንዓለማዊ ብልጫ ብሓድሽ ወለዶ ከመይ ከም ትምልስ እቲ ዝዓበየ ሕቶ ኮይኑ ክቕጽል እዩ ትራምፕ ኔታንያሁን ኣብ ዋይት ሃውስ እናተረኸቡ ከሎ ኢራን ናብ መደበራት ወታደራዊ ኣሜሪካ ሚሳይላት ምትኳሳ ተሓቢሩ ማእከላይ ምብራቅ ዳግም ናብ ኣዝዩ ሓደገኛ ደረጃ ውጥረትን እናኣተወ ይርከብ ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዋይት ሃውስ ብዛዕባ ኩነታት ኢራን ጋዛን ዘባዊ ፀጥታ እናተዘራረቡ ከሎ ኢራን ናብ ወታደራዊ መደበራት ኣሜሪካ ኣብ ማእከላይ ምብራቅ ባላስቲክ ሚሳይላት ምውንጫፋ እቲ ውግእ ናብ ሓድሽ ምዕራፍ ከም ዝኣተወ ዘመልክት ፍጻሜ ኮይኑ ተራእዩ ብመግለፂ ማእከላይ እዛ ኣሜሪካ እቶም ኣብ ኢራን ዝተተኮሱ ባላስቲክ ሚሳይል ኣብ ልዕሊ መደበራት ኣሜሪካ መጥቃዕቲ ንምፍጻም ዝለኣኹ እኳ እንተነበሩ ብመስርሕ ምክልኻል ኣየር ኩሎም ከም ዝተመከቱ ይገሊጹ እቲ ሰራዊት ወሲኹ ሓይልታት ኣብ ላዕለዋይ ደረጃ ንቕሓት ከም ዝርከቡን ንዝኾነ ተወሳኺ ስጋት ድልዋት ከም ዝኾኑ ኣፍሊጡ ብወገን ኢራን እቲ መጥቃዕቲ ንመደበር ኣየር ኣሜሪካ ዝዓለመ ምዃኑ ገሊጻ ብተወሳኺ ድማ ኣብ ልዕሊ ኢራን ዝካየድ ዘሎ መጥቃዕቲ ክሳብ ዘይተወድአ ረብሓ ክሳብ ዘይተሓለወን እዚ ዓይነት ግብረ መልሲ ክቕጽል እዩ ብምባል ጽኑዕ መልእኽቲ ኣመሓላሊፋ ኣላ ኣብ መንጎዚ ዮርዳኖስ እውን ኣብ ውሽጣ 5 ሚሳይላት ከም ዝተመከቱ እዚ ድማ እቲ ግጭት ካብ ኢራንን ኣሜሪካን ሓሊፉ ንኻልኦት ሃገራት ዝዞባ እውን ብቐጥታ ክጸሉ ከም ዝኽእል ዘርኢ እዩ እዚ ፍጻሜ ፖለቲካዊ መልእኽቲ ዘለዎ እምበር ወታደራዊ ጥራይ ኣይኮነን ኢራን ኣብ እዋን ትራምፕን ኔታንያሁን ዝራኸብሉ ግዜ መጥቃዕቲ ፍጻማ ንኽልቲኦም መራሕቲ ኣብ ዝኾነ ግዜ ግብረ መልሲ ክንህብ ንኽእል ኢና ዝብል መልእኽቲ ከተመሓላልፍ ደልያ ከም ዝነበረት ይግለጽ ብኻልእ ወገን ኣሜሪካ ኩሎም ሚሳይላት ከም ዝተመከቱ ምግላጻ ስርዓት ምክልኻል ኣየራ ኣብ ማእከላይ ምብራቅ ገና ውፅኢታዊ ምዃኖም ንምርኣይ ንመሻርክታ መልእኽቲ ንምምሕላፍን ምርግጋፅን ዝዓለመ ምዃኑ ገሊጽ ዘሎ ይኹን እምበር እዚ ናይ ሚሳይል ልውውጥ ቀጻሊ እንተኮይኑ ዮርዳኖስ ኢራቅ ሶርያን ካልኦት ሃገራትን እቲ ዞባ ብቐጥታ ኣብቲ ግጭት ክሳተፋ ይኽእላ እየን እዚ ድማ ንፀጥታ ዞባዊ ማእከላይ ምብራቅ ንዋጋ ነዳዲ ዓለምን ንናይ ባሕሪ ንግድን ኣዝዩ ዓቢ ጽልዋ ከምፅእ ይኽእል እዩ ኣሜሪካ ኣብ ልዕሊ ኢራን መጥቃዕቲ ፈጺማ ውጥረት ማእከላይ ምብራቅ ናብ ሓድሽ ምዕራፍ ይሰጋገር ኣሎ ኣብ ማእከላይ ምብራቅ ዘሎ ውጥረት ናብ ዝለዓለ ደረጃ በፂሑ ኣሎ ኣሜሪካ ድሕርቲ ኢራን ኣብ ልዕሊ ኣብቲ ዞባ ዝርከብ ናይ ኣሜሪካ ወታደራዊ መደበራት ባላስቲክ ሚሳይላት ምትኳሳ ኣብ ውሽጢ ኢራን ሓያል ግብረ መልሲ ከም ዘካየደ ተገሊጹ ነይሩ እዚ ምዕባለ እዚ እቲ ኣብ ቀረባ ኣዋርሕ ብዝተረጋገመ መጥቃዕቲ መልስታትን ዝተመልአ ግጭት ናብ ዝያዳ ሰፊሕ ዞባዊ ኩናት ከይሰጋገር ዘስግእ ምዃኑ ተንተንቲ ይገልጹ ብመሰረት ተዘርግሐ ሓበሬታ ኣሜሪካ ኣብ ልዕሊ ዝተፈላለዩ ቦታታት ኢራን መጥቃዕቲ ከም ዘካየደ ድማ ተገሊጹ ኣሎ ይኹን እምበር ብዛዕባ ዓይነት ዕላማታት መጠን ዕንወት ሰብኣዊ ጉድኣት ወግዓዊ ዝርዝር ሓበሬታ ክሳብ ሕጂ ኣይተዋህበን እዚ መጥቃዕቲ ኢራን ኣብ ልዕሊ ኣብቲ ዞባ ዝርከቡ ናይ ኣሜሪካ ሓይልታት ባላስቲክ ሚሳይላት ተኩሳ መጥቃዕቲ ድሕሪ ምፍጻማ ዝመፀ ግብረ መልሲ ምዃኑ ተሓቢሩ ማእከላይ እዚ ኣሜሪካ ከም ዝሓበሮ ኩሎም እቶም ሚሳይላት ብዕዉት መንገዲ ተዓጊቶም እዮም እቶም ሓይልታት ኣሜሪካ ድማ ኣብ ላዕለዋይ ደረጃ ድልውነት ከም ዝርከቡ ይገሊጹ ኢራን ብወገና እቲ መጥቃዕቲ ኣብ ልዕሊ ናይ ኣሜሪካ ወታደራዊ ዕላማታት ዘተኮረ ምዃኑ ብምግላጽ ኣብ ልዕሊ ዝካየድ መጥቃዕቲ ክሳብ ዘይቋረፀ ግብረ መልሲ ከም ዝቕጽለ ኣጠንቂቓ ነይራ እዚ መግለፂ እዚ እቲ ግጭት ብቐሊሉ ክዝሕል ከም ዘይክእል ዘመልክት እዩ ብፍላይ እቲ መጥቃዕቲ ዝተፈጸመሉ እዋን ፕሬዝደንት ኣሜሪካ ዶናልድ ትራምፕ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዋይት ሃውስ ብዛዕባ ፀጥታ ማእከላይ ምብራቅ ይዝቱ ኣብ ዝነበረሉ እዋን ብምዃኑ እቲ ጉዳይ ፖለቲካውን ዲፕሎማስያውን ክብደት ዝያዳ ከም ዝውስኽ ይግለጽ ተንተንቲ ዞባዊ ፖለቲካ እዚ ተረጋጋሚ መጥቃዕትን ግብረ መልስን ተቐፂሉ ንፀጥታ ማእከላይ ምብራቅ ጥራይ ዘይኮነስ ንዋጋ ነዳዲ ንንግዲ ዓለምን ንኣህጉራዊ ዲፕሎማስያውን ከቢድ ሳዕቤን ከም ዝህልዎ የጠንቅቑ ብፍላይ ድማ እቲ ግጭት ናብ ካልኦት ሃገራት ዞባ እንተተዘርጊሑ ሰፊሕ ዞባዊ ኩናት ክፍጠር ከም ዝኽእል የጠንቅቑ ኣለዉ ንሎሚ ዝበልናዮም ምንጭ ዝዙሕ ሓበሬታና ዝኾኑ ዜናታት እዚኦም እዮም ነይሮም ኣብ ቀጻሊ ብተመሳሳሊ ሓበሬታ ክሳብ ንራኸብ ሼር ላይክ ሳብስክራይብ ምግባር ኣይትረስዑ ዘለኩም ርእቶ እውን ኣብ ኮሜንት ሴክሽን ኣቕሙጥልና ወደ ሓንኩም